سلامات كم يمسكم ويدما كم يوعلكم علال ويجوكا يكون حيزلكم قريبة دلخو حانتو حتى اتا حتو زحتكم ازيا قلاليا اب حدا بيت مغبي تاعتمو زغنا عزيزكا تبلع اتا زغني تودا مالتيو بدحريو بون دمات عم تبون عزيزكا ستي ገንዘብ ክትከፍል ኢኻ ግድነት ካብታ ዘለኻያ ኮፊልካ ዘለኻ ሴድያ ኸይትሳእኻ ነቲ ዝኸፈልካዮ ገንዘብ ብምንታይ ትመልሶ ነቲ ዋና ቤት መግብኻ ንሱ ኸይተረድኦ እንታይ ሓጊዝካዮ ትወፅእ ኣዝያ ቀላል ሕተያ ካብታ ዘለኻያ ኸይተሳእኻ እተን ገንዘብካ ብምንታይ ትመልሰን ነቲ ዋና ቤት መግቢ ድማ ንሱ ዘይፈልጦ እንታይ ሓጊዝካዮ ትወፅእ እወ ናይ ሎሚ ናብኡ ዘተኮረ እዩ ንስ ኣነ ክኢላ ስነ ጥበባዊ ኣይኮንኩን ወይ ክኢላ ኣርቲስት ኣይኮንኩን ግን ተደዓ ሓቲትኩምኒ ኣነ ወ ኣርቲስት ንስኻውን እኮ ኣርቲስት ኢኻ ምክንያቱ ኣብ ፌስቡክ ይኹን ኣብ ትዊተር ይኹን ሓደ ጽሑፍ ጽሒፍካ ናብ ህዝቢ ሼር ትብሎ ኢኻምሽ ኣርት ወይ ድማ ኣርቲስት ማለት እኮ ሓደ ስራሕ ሰሪሑ ናብ ሕብረተሰቡ ወይ ድማ ናብ ህዝቢ ሼር ዝገበር እንተደኣ ኮይኑ ኣርቲስት እዩ በሉ ናብታ ሕቶ ብኸመይ እንተመሊስኩማ መሊስኩማ እንተ ዘይመሊስኩማ ድማ ብቓል ዘይኮነ ብግብሪ ክምልሰልኩም በቲ ቡን ወይ ነጠብጣብ ወይ እናለኾኹ ማለት እዩ ወይ ብከምዚ እንዳለኾኹ ወይ ነጠብጣብ እናገበርኩ ሓደ ስራሕ ክሰርሕ እታ ዝሰርሓ ስራሕ ኣዝያ መልካዕቲ ከም ትኾነለይ ተኣማመኒ ምክንያቱ ንዝኾነ ነገር ክገብሮ እንተኢልካ ትበፅሖ ኢኻ ሕጂ እዛ ስራሕ ድማ ፅብቕቲ ከም ትኸውን ፈልጥ እየ ኣብ መዓላ የውዕሎ ኣለኹ ኦኬ እቲ ቡን ክጥቀመሉ ፀኒሐ ገና ስርሑ እውን ኣይወደአና ኣሎ ምክንያቱ ስጋብ ዝውድኣ ክጥቀመለኒ ወዮ ፀብሒ ደኣ ንምንታይ ተቐረበ ካብቲ ፀብሒ እውን ይኣልኽ እሞ ናብቲ ቡን ወይ ናብቲ ወረቐት ብኸምዚ መልክዕ የንጥብ ማለት እዩ ነዚ ፀብሒ ግን የፍስሶ ይኮንኩን ከምዚ ነጠብጣብ ዓይነት እየ ክገብሮ ይርዳእኒ ብፀብሒ ከምኡ ምግባር ነውሪ ወይ ሕማቅ ነገር እዩ ድቁፀር ይርዳእኒ እዩ ግን ኣብ መዓላ ብኸመይ ነውዕሎ ንምባሌ ክቡራት ተዓዘብቲ ምናልባት ኣይትቀየሙኒ ብንጀራ ወይ ብፀብሒ ላገፅ ኣለኹ ማለት ኣይኮንኩን ነቲ ጥበብ ብኸመይ ወይ ብኸመይ ንጥቀመሉ ካብ ዝጓሓፍ ምባል ካብቲ ተሪፉ ንኽጓሓፍ ዝተሓስበ ፀብሒ ወይ ነቲ በርበረ
بخمي معلا نوعلو كاون خلقنا بلنا نابتي ورقات نطمعو مالتي ዝኾነ ጽባቐ መቸም እናተረኣየና ይኸይድ ክህሉ ተስፋ ገብር ዝኾነ ስራሕ ግን ምስ ተወድአ እዩ እቲ መቆረቱ ወይ እቲ ጽባቐ እዩ ክጥምታ እንከለኹ ኣብዚ ገለ እቲ ናይ ርእሲ ገለን ገይረ ጽብቕቲ ጽምብላሊዕ መፀትለይ እቲ ዕላማይ ግን ንጽምብላሊዕ ንምምሳል ኣይኮነን ስለዚ ነዚ ዝተረፈ ጻዕዳ ብኸምዚ መልክዕ ንዕኡን ክለኽየ ከም ዝረኣየና ዘሎ ክልቲኡ እቲ ቡንን እቲ ገለ ፀብሕን ተሓዊስዎ ኣሎ ብኸምዚ መልክዕ ገይረ ይለኽዮ ማለት እዩ ንዕዘቦ እንተደኣ ሃሊና ኣብዚ ከባቢ እዚ እንተ ናይቲ ዘይቲ እንተ ድማ ምስቲ ቡን ምስተሓወሰ ከምዚ ኣራንሾኒ ሕብሪ ዶ ንርኢ ኣለና ነቲ ኣራንሾኒ ሕብሪ ኸ ኮይኑ ባዕሉ ተፈጢርልና ዘሎ ባዕሉ ይሕብረና ስለ ዘሎ እንታይ ክንጥቀመሉ ንኽእል ኣራንሾኒ ኣብዛ ስእሊ ኣብዚ ገፀይ ክጥቀመሉ ክለክን ከለኹ በዚ ኣይኮንኩን ድለክ ዘለኹ በዚ ኣራንሾኒ ዓይነት ንኽመፃለይ ሽዑ ኣብዚ ብፍሩየ ድጅምር ፍርይ ዝበለ ሕንፃፅ ካብኡ ግን እንዳቕጠንኮ ክኸይድ እየ ኣብዚ ገፀይ ማለት እዩ እዚ ክብል ከለኹ ግድን ኣይኮናን ብብራሽ ክንስላ ብማንካ ጀሚረ ብማንካ ጥራይ እውን ክውድእ እኽእል እየ ኣብ ገለ ግን ንፅባቐ ብራሽ እንተተጠቂመ የሓይሽ የፀግመካ እዩ ኣብ ገለ ማንካ ግን ተተጠቂምካ ክትገብረሉ ትኽእል ኢኻ ኩሉስ ሓደ እዩ ማለት እዩ ንኽሰልጠኒ ንኸይድንግየኩም ግን ብራሽ ክጥቀሚ ጽላሎት መልክዕ ስለ ዝኾነ ነቲ ቡን መታ ንዕሪ ክሓፍሰልና ከምዚ ዓይነት ንገብሮሞ ካብኡ ብምእላኽ ከምዚ ዓይነት ጌርና ጽላሎት ክንሰርሕ ንኽእል ኢና ካብቲ ሓደ ቁሩብ ክስታይ ክውን ይብለልና ማለት እዩ ነዛ ስእሊ ቁሩብ እቲ ቡን يعري سلازي حفسني ጸሊም ሕብሪ ክውስኽ ክግደድ እየ ንመቐረት ነታ ስእሊ ድማ ቀጠልያ ሕብሪ እንተወሲኸሉ ኣዝያ መልክዕ ክትህብያ እቲ ጽባቐኣ ድማ ክጎልሕ እዩ ማለት እዩ ካብዞም ክልተ ነገራት ኣይክወፅን እየ በዚ ክጥቀም ምኽኣልኩ ኢለኩም እየ ከይድንግየኩም ግን ሕብሪ ንእሽተይ ኣንፂበ ኣለኹ ጸላም ካብዚ
ግን ካብቲ ርእሰይ ንኸይወፅእ ንዕኡን ይጥቀመሉ ኣለኹ ማለት እዩ የሱስ ኣቢለ እዚ ኣብቲ ዝገብሮ ዘለኹ እዚ ንፅላሎት ሓደ ፅባቐ እዩ ስእሊ እቲ ቀንዲ ፅባቐኡ ፅላሎት ኣብ ሂወትና እውን ፅላሎት እቲ ፅባቐና እዩ ማለት እቲ ቀንዲ ዓርክና እዩ ስለዚ ክንርስዖ ይብልናን ፅላሎት ኣብ ስእሊ ከዓ ኦኬ ሕጂ ናብ ጸሊም እትዊለ ነዚ ቅርጺ ከትሕዘ ማለት እዩ ኦኬ በዚ ብዙሕ የገድሰኒ ኣብዚ ብምግባር ከምዚ ብምግባር ኣብቲ ላዕሊ ድሙቕ ዳሕራይ ድማ ሃሳስ ገብር ኣለኹ ብዘይ ዕላማ ግን ኣይኮንኩን ዳሕራይ ድማ ካብ ቀጢን ጀሚሩ እናረጎደ ይመጽእ ማለት እዩ ከምዚ ኣብዚ ዝረኣናዮ በቲ ፀብሒ ጌርና ዝገበርናዮ ማለት እዩ ድምቕ ንኽብለልና ንምለስ ናብቲ ቀንዲ ዕላማና ናብ በርበረን ዘይትን ማለት እዩ ብከምዚ መልክዕ ንተናኽፎ ንኽደምቀልና ማለት እዩ ሃሳስ ዕርያ ንኸይትኸውን ንተናኽፎ ትንክፍ أقدم حبيركم نيرة أب كبابينا زولو طبابيو بطباب استسرحيو نطباب كا يغلغليو نابنت زاباليكا بطبابيا تسرحا نطباب كا كتغلغلنا مخنياتو أب كندغلغل مصياق ኣብ ላዕሊኣ ሕብሪ ብምግባር ክስእል ክጅመር እየ ማለት እዩ ኣይፅይቕን ኣለኹ ንጥበብ ተገልግለና ኣላ እታ ስእሊ ከምዚ መሲላ ኣላ ክልተ ሕብሪ ወይ ሰለስተ ሕብሪ ክጥቀም ኢለኩም ነይረ ህስስ ዝበለ ከምዚ እናገበርኩ ካብታ ባሊቃ እናኣለኽኩ ይተናኽፎ ማለት እዩ ምክንያቱ እቲ ቡን ህስስ ዝበለ እዩ እቲ ፀብሒ እውን ህስስ ዝበለ እዩ ህስስ ዝበለ ፅቡቕ ስእሊ ንኽስእል ከዓ ህስስ ዝበለ ሕብሪ መሪፀ ኣለኹ ከድምቆ ከዓ ይኽእል እየ ከም ኩነታቱ ማለት እዩ ስእሊ ወይ ኣርት ልክዕ ከምዚ ንሓንቲ ጓል ኣንስተይቲ ናፍቲ ድላይና ንምእታው ነቀባጥረላ ንኣርቱን ልክዕ ከምኡ ክነቀባጥረሉ ኣለና እቲ ዘየቀባጢርናሉ ይሽንዳሓና እዩ እዚ ናተይ ኣተሓሳስባ እዩ ብልክዕ እውን ከምኡ እዩ ስለዚ ክነቀባጥረሉ ከለና ከምዚ ትንክፍ እናበልና ፅባቐ ንፈጥር ከምቲ ድበልኩም ልክዕ ከም ጓል ኣንስተይቲ ክትቀባጥረሉ ክትክእል ኣለካ
كتكناخنو ክትክእላለካ كل ነገር ከተማልአሉ ክትክእላለካ እዛ ስእሊ ትረአየኩም ደላ በዚ ሓጹር ኣሎ በዚ ሳዕር ኣሎ በዚ ኣግራብ ኣሎ ጎቦ ኣሎ ኣብዙን ፅርግያ ኣሎ ዝጸሊም ጸሊም ዝረአየና ጽላሎት ከምኡ ድማ ሰባር ናይ ክስታዩ ኣጸቢቐ እንተ ሰሪሕዮ ኣዝዩ ጽቡቕ እዩ ክመጽእ ከምዚ ዝረኣኹሞ ግን ናይ ሃታ ዳርጋ ዝሰርሖ ዘለኹ ብዝኾነ ሕጂ ናብቲ ኣንተ ወይ ሓቲተኩም ነይረ እሞ እቲ መልሲ ክነግረኩም በዚ ሓጹር ረአየና ኣሎ በዚ ጽርግያ ረአየና ኣሎ በዚ መካይን ረአየና ኣሎ በዚ ቁጽልቲ በዚ ጎቦታት ረአየና ኣሎ መብዛሕትኡ ክፋል ናይዛ ስእሊ ብጀካ ዝቐጠልያን ገለ ናይ ጸሊምን ብቡንን ብጸብሕን ተሳኢሉ ሓንቲ ሕቶ ሓቲተኩም ነይረ ኣብ ቤት መግባእቲ ኢኻ ዝግኒ በሊዕኻ ምስኡ ድማ ቡን ሰቲኻ ካብቲ ደለኻዮ ወንበር ከይተሳዕኻ ናይቲ ትኸፍሎ ገንዘብ ክትእትዎ ትኽእል ዶ ናብ ጅባኻ ዝብል እዩ ያ ብልካዕ ምኽንያቱ ነዛ ስእሊ እዚኣ በተረፍ ቡን በተረፍ ፀብሒ ገይረ ሲኢለያ ብጀካ ዘንቀጠልያን ታጸሊምን ማለት ኩሉ ኣካላታ ብቡንን ብፀብሕን ስለዚ ክልተ ነገራት ኣለዋ ሓንቲ ዝሓተትኩም ሕቶ ክምልሳ ድሕሪኣ ከዓ ሓንቲ ቁም ነገር ኣላ እዛ ስእሊ እዚኣ ብቡንን ብፀብሕን እቲ ዝበዝሐ ክፋላ ተሳኢላ እዚ ብዙሕ ኣገራሚ ነገር ኣይኮነ ግን ነቲ በዓል እታ ዳሓተትኩም ዓንቲ ወይ ናብ ኣሞንኦ ትንክፍ ከብላ ነዛ ስእሊ እዚኣ ምግባ ኣዚዘ በሊዐ ቡን ከዓ ሰትየ ብኸመይ እቲ ገንዘብ ይመልሶ ዝብል ሕቶ በቲ ቡንን በቲ ፀብሕን ገይረ ነዚኣ ሲኢለያ እንተወሓደ ነቲ ዋና እዚኣ ትገዛእ ዶ እንተይልዮ በታ ናይ ቡንን በታ ናይ ፀብሕን እንተወሓደ ይገዛኣ ርግፀኛ እቲ ቀንዲ መልእኽተይ ግን 50 ሰብ ነዛ ስእሊ እዚኣ ብምስኣለይ ክትድንቁን ኢኹም ክትፈትውን ኢኹም ብቡን ገይሩ ሲኢሉ ብፀብሒ ገይሩ ሲኢሉ ሕብሪ ከይገዝአ ኢልኩም ክትድንቁን ኢኹም 50 ሰብ ከዓ ክትቃወሙን ኢኹም ይፈልጥ ብፀብሒ ተላጊጹ ብቡን እውን ዳርጋ ፀብሒ ቡን እውን ወይ ዳርጋ እኽሊ እዩ ማለት ቅሬታ ብቡን እውን ተላጊጹ ኢልኩም እውን ክትጸሉን ኢኹም ግን ከምኡ ክገብር ከለኹ ብዘይ ምፍላጥ ኣይኮንኩም ነቲ ፀብሒ ብዝያዳ ምእታወይ ፀብሒ ዝሰኣነ ሓውና ኣብ ዝተፈላለየ ቦታታት ኣሎ ምናልባት እዚኣ ናብ ዩቱብ ናብ ሲነማ ሰመረ ክልእኸ ብዙሕ ሰብ ሪእዋ ኣጋጣሚ ገለ ቁሩብ ገንዘብ እንተረኺባ ነቲ ፀብሒ ሲኢኑ ዘሎ ነቲ እንጀራ ሲኢኑ ጥሜት ዝሳቐ ዘሎ ሲነማ ሰመረ እቲ ኣታዊታታ ካልእ ከይተፀበየ ኩሉ ከም ዝልእኾ ርግፀኛ ስለ ዝኾንከ ብፀብሒ እዚ ነቲ ፀብሒ ዘይብሉ ንምብፃሕ ኢለስ ኢለያ ኩላትኩም ሼር በልዋ ምናልባት እንተወሓደ 10 ዶላር ተእትያውን ነቲ ወፅዒ ዘሎ
ናይ ሓንቲ መዓልቲ ምስሑ ቁርሱ ድራሩ ኮነ እያ እታ ስእሊ ኣይተወድአትን ጊዜ ሂብካ እዩ ዝስራሕ ስእሊ ንግዚኡ ግን ከምዚ ትመስል ይቐኒየለይ ቴንኪዩ ስለዚ ምክትታልኩም ሼር ኣይትሕመቑ ኣብ ሲነማ ሰመረ ድማ ተኸታተሉ ፅቡቕ መደባት ኣሎ ብዝያድ ድማ ነቶም ገለ ምህዞታት ወይ ገለ ፈጠራታት ዘለኩም ኣነ ጀማሪ እምበር ካባይን ላዕሊ ብዙሓት ስለ ዘለኹም ንስኹም ድማ ለኣኽሉ ካባይን ላዕሊ ከም ትሰርሑ ርግፀኛ እየ ቴንኪዩ